ሓደ እዋን እዩ ኣብ ኤርትራ ሳዋ ዝበሃል ኣሎ፣ ዓቢ ሳዋ ኣሎ፣ ነቶም ዘይትፈልጥዎ ማለት እዩ። ሳዋ ዝበሃል 11 ክፍሊ ወዲእኻ ናብ 12 ክፍሊ ምስ ሰገርካ ናብ ሳዋ ዝበሃል ታዕሊማ መዐለሚ ኣሎ፣ ናብኡ ኢኻ ትኸይድ። ሕጂ ሎሚ 11 ክፍሊ ወዲእኻ ንሳዋ ትኸይድ፣ ኣብዚ ሕጂ ግዜ ማለት እዩ። እቲ ቀደም ግን እንታይ እዩ ነይሩ? ኩላትካ ዝተምሃርካ ዘይተምሃርካ ብሓንሳብ ናብ ሳዋ ትኸይድ። ሓደ እዋን እዮም ሽዑ ብምልኦም ተኣኪቦም፣ ትምህርቲ ዘለዎምን ዘይብሎምን ብሓንሳብ ተሓዊሶም ማለት እዩ። ካብኡ ብሓንሳብ ምስ ተሓወሱ ፐርሰናል ዝበሃል ኣሎ ዝምዝግብ ማለት እዩ። እቲ ዝምዝግብ መፂኡ ኩላትኩም ንዑ ደገ ውፁ ኢልዎም፣ ደገ ወፂኦም። ፅቡቕ ኢልዎም። ሕጂ በብደረጃ ትምህርትኹም ክንፈልየኩም ኢና። ስቕ ትብሉ ኢልዎም፣ ስቕ ኢሎም። ካብ ቀዳማይ ክፍሊ እሱ እዩ ሕጂ ትወዲ እቲ ዝምዝግብ። ካብ ቀዳማይ ክፍሊ ክሳብ ሓሙሻይ ክፍሊ ዝተምሃርኩም በዚ ተሰሪዑ ኢልዎም፣ ብኡ ተሰሪዖም። እቶም ካልእ ከዓ በዚኦም ዘለዉ እቶም ብዙሓት። ካብ ሻዱሻይ ክፍሊ ክሳብ 11 ክፍሊ ዝተምሃርኩም በዚ ተሰሪዑ ኢልዎም፣ ተሰሪዖም። ቁሩብ በዚ ተሪፎም ማለት እዩ። ኣብ ኮሌጅ ኣቲኹም ትምህርቲ ዝወዳእኹም ከዓ በዚ ተሰሪዑ ኢልዎም፣ በዚ ተሰሪዖም። ትምህርቲ ፈጺምኩም ትምህርቲ ዘይተምሃርኩም ከዓ በዚ ተሰሪዑ ኢልዎም፣ በዚ ተሰሪዖም ትምህርቲ ዘይተምሃሩ። ሕጂ ሓደ ሰብ ተሪፉ በይኑ። ዋ፣ እቲ ሓደ ሰብ ምስ ዝኾነ ኣይተጸግዐን። ካብኡ እቲ ወዲ እቲ ዝምዝግብ እስከ ክደግመሉ ኣይሰምዐን ከይኮን ኢሉ፣ ካብ ቀዳማይ ክፍሊ ክሳብ ሓምሻይ ዝወዳእኹም እኮ በዚ ተሰሪዑ ኢልና ኣለና ኢሉ። እቲ ወዲ ዘለዎ ስቕ ኢሉ። ዋ፣ ካብ ሻድሻይ ክፍሊ ክሳብ 12 ከዓ በዚ ተሰሪዑ ኢልና ኣለና ኢሉ። እቲ ወዲ ከዓ ዘለዎ ስቕ ኢሉ። ሕጂ ገሪምዎ፣ እቲ መዝጋባይስ ገሪምዎ። እንታይ እዚ ወዲ በይኑ ተፈልዩ? ከይዱ፣ ኣንታ ሓወይ፣ ሞያ ኣለካ ዶ? ኣለኒ። ክንደይ ዓመት ሰሪሕካሉ? 9 ዓመት። ንስኻስ ሞያ ኣለካ? ኣለኒ። ሰብ ይፈልጦ፣ ኣምላኽ ይፈልጦ። እዋ፣ እንታይ ድዩ ሞያኻ? ዲያቆን። ሓቂ እዩ። ካብ ዲያቆን ዝዓቢ ሞያ የለን። በዛ ነብሰይ ኣነ ከምኡ እየ ዝብል። ካብ ዲያቆን ዝዓቢ ሞያ የለን። እቲ ሓቂያ እዚኣ እያ ነይራትና ማለት እዩ። ተስሒቕኩም ጽቡቕ፣ ተዘይስሒቕኩም ከዓ ብኻልእ ዘስሕቕ ንመጸኩም ማለት እዩ። ጃስት እቲ ምትብባዕ ግን ኣይትሕመቑ። እቲ ዘይሰሓቅካ ከለኻ ከም ዝሰሓቅካ ምምሳል ግን ንዓና ሞራል እዩ ዝኾነና ንምባል እየ። ብሩኽ መዓልቲ።